መስኮት ፈንቂቓ፣ እረ። ደስታ ሰኒቓ፣ እወ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባና ኣስተኻኒ ረኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ኣፉ ተመነ፣ ስሩ መነነ፣ እወ። ኣብ ክንዲ ሓይሉ፣ ንዋጋ ኢሉ፣ መሬት ኣእውያ፣ ኣየ። ብደም ጨቅያ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባና ኣስተኻኒ ረኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ንውሁድ ህዝቢ፣ ኣየ። ዘይሓቁፍ ስርዓት፣ ስራሕ ቆልዑ፣ እረ። ዘይብሉ ብቕዓት፣ ኣየ። ደቁም የለው፣ የሕዋቶም የለው፣ እረ። ኣይከኣለሉ። ኣየ። ወንበዴ ጠፋ፣ ነይራ ዕላሉ። እወ። ኣነ ስጋ ሳይራ ሚለ ሓወይ ገረሱስ 30 ነፈርቲ ኣበልወን ድምስስ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባና ኣስተኻኒ ረኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ሰላም ሰላም፣ መርሓባ ኩላትኩም፣ ኩላትኩም ህዝቢ ኤርትራ፣ ከመይ ቀኒኹም? ከመይ ኣለኹም? ሎማዓንቲ መፅየ ዘለኹ ምናልባት ብዛዕባ ናይ ትማሊ ዝነበረ ክርክር እዩ። ትማሊ ዝነበረ ጥምጥም እዩ። ኣብ ሙሉእ ዓለም ኮንኩም ትከታተሉን ዘለኹም መደበይ፣ ኩላኹም ኤርትራውያን እንቋዕ ሓጎሰና። ቅድም ቀዳድም እዚ ዓወት እዚ ካባኹም ናባኹም እዩ። ምግናን ዘየድልዮ፣ ብዘይ ምግናን እየ ክነግረኩም። ምስ ህዝቢ ኤርትራ ተማጒቱ ወይ ምስ ህዝቢ ኤርትራ ተጻሊኡ ወይ ተኸራኺሩ ክዕወት ዝኽእል ከም ዘየለ ደጊምና ኣረጋጊጽና ኣለና ማለት እዩ። እዚ ናይ ብሓቂ የሐጉሰካ እዩ። ካባና ሓሊፉ ከማን ኣብቶም ደቅና ነዚ ቃልሲ ክርእዩ ከለዉ፣ ኣብ ሶሻል ሜድያ ከምዚ ዓይነት ሕብረት ክርእዩ ከለዉ፣ ብጣዕሚ እንታይ ክስምዖም ከም ዝኽእልሲ ርዱእ ነገር እዩ ማለት እዩ። ስለዚ፣ ንሕና ናይ መን ወሲድና? ናይቶም ኣያታትና፣ ናይቶም ሻዕብያ ማለት እዩ። ናይቶም ጎባልል፣ ናይቶም ኣናብስ። ንሕና ናይ መን ወሲድና? ንሕና ናይ በዓል ፕረዚደንት ኢሳያስ ኣፈወርቂ፣ ናይ በዓል ጀነራል ስብሓት ኤፍሬም፣ ናይ በዓል ፊሊጶስ፣ ናይ በዓል ዑስማን ሳልሕ፣ ናይዞም ኩሎም ጀጋኑ መራሕትና ወሲድና ማለት እዩ። ስለዚ እዚ ጥምረት እዚ ኣብ ህዝባዊ ግንባር ሓደ እንታይ ዝበሃል ኣሎ? ህዝባዊ ግንባር ኣተሓሳስብኡ ልክዕ ከምዚ ናይ ባህልና እዩ፣ ከምዚ ናይ ወለድና እዩ። እንታይ እየ ክብል ደልየ? ህዝባዊ ግንባር ኩሉ ግዜ ኣብ ባህልና እንታይ ኣሎ? ውርሻ ተጽንሕ ኢኻ። እቲ ጽቡቕ ዝኾነ ውርሻ ማለት እዩ። ኣብ ቃልሲ ኤርትራ፣ ህዝባዊ ግንባር እንታይ እዩ ዝገብር? ህዝባዊ ግንባር እንታይ እዩ ዝሰርሕ? እንድሕር ኢልና፣ ብስፍሕ ዝበለ ክትሪኦ ተኾንካ ሰፊሕ እዩ እቲ ርእስቲ፣ ግን፣ ሓደ ደምነት ክተክል ኣይደልን እዩ ምስ ጎረባብቱ። ኩሉ ነገር ቃልሱ ከመይ ከም ዝሕዞ ፖለቲካዊ ኣቃውምኡ ኩሉ እዚ ርዳኣና እዩ ማለት እዩ። እዚ ኸኣ ንቀዳማይ ዕላማ ንህዝቢ ኤርትራ ደም ክገድፈሉ ይደልን እዩ ሓደ። ካልኣይቲ፣ ህዝባዊ ግንባር፣ ኣብ ናይ ሕነ ምፍዳይ ዘይእቱ ምኽሪ እዩ ዝህብ ወይ ድማ፣ ንህዝቢ ኤርትራ ጽባሕ ንግሆ ካልእ እሾኽ ተኺሉሉ፣ ዘይጸንሕ ነገር እዩ ክሰርሕ ዝደሊ። ስለዚ እዚ ምስቲ ኩሉ ህኮት ናይዛ ዓለም፣ ምስቲ ኩሉ ሽግር ናይዛ ዓለም ክትሪኦ ከለኻ ከምዛ ዓይነት ስነ ሓሳብ ሒዝካ ክትቃለስ እሞ ድማ ንሕና ትማሊ፣ ፍትሒ ዝዓመጸትና ዓለም፣ ከምዛ ዓይነት ስነ ሓሳብ ሒዝካ ክትቃለስ ማዕረ ክንደይ ከቢድ ከም ዝኾነ ክርዳኣና ክኽእል ኣለዎ። ስለዚ ንሕና እቲ ናይ ወለድና፣ እቲ ናይ ባህልና ኣብቲ ፖለቲካዊ ዕላማና እውን ጽቡቅ ጌርና ንጥቀመሉ ክብለኩም ኢለ። ስለዚ እዚ ኩላትና ህዝቢ ኤርትራ ክንኮርዓሉ ዘለና ኢና። ስለዚ እንታይ እየ ክብል ኢለ፣ እቲ ሓድነት፣ እቲ ቃልሲ፣ እቲ ጽንዓት፣ እቲ ምትሕልላይ፣ እቲ ምዝርራይ ኩሉ ኣብ ቦትኡ ኣሎ። ከምዚ ኢልና ከዓ ንሕና ከም ህዝቢ ኣብዛ እንነብረላ ዘለና ዓለም፣ ኣብዛ ንህዛብ ዓለም ከም ኣፍ ዕንቁ ኮይናቶም ዘላ፣ ኣብዛ ንህዝቢ ዓለም ከም ሓደ ሽግር ኮይናቶም ዘላ ዓለም፣ እሾኽ ኮይናቶ ዘላ ነዚ ወዲ ኣዳም ዝኾነ ወይ ህዝቢ ዓለም ዝኾነ፣ ንሕና ከም ህዝቢ ግን ተሓባቢርና፣ ተሓላሊና፣ ከመይ ጌርና ንዘለና ዓቕሚ ተጠቂምና ኣብ ግቡእ ዝኾነ መዓላ ንውዕሎ፣ እዚ ሓደ ካብቲ ዘኹርዓካ ነገር ማለት እዩ። ስለዚ ጀጋኑ ኣለዉ ኣብ ጎንና፣ ስድራ ጀጋኑ እውን ኣለዉ ኣብ ጎንና። እሱ ጥራሕ ከማን ዘይኮነስ፣ ካብዛ ሰዓት እዚኣ ኣብ ሃገርና ኮይኖም ዝቃለሱ ዘለዉ፣ ዝዕዘቡ ህዝቢ እውን ኣለና። ስለዚ ከምዛ ዓይነት ቃልሲ ከነካይድ ከለና፣ ከምዛ ዓይነት ቃልሲ ከነካይድ ከለና፣ ነዚ ኩሉ ዝዕዘቡ፣ ዝሕበኑ ኣያታት ከም ዘለዉ ኣብ ግምት እቲና ኩሉ ግዜ ክንዛረብ፣ ኣብ ግምት እቲና ኩሉ ግዜ ብሓንሳብ ኣብ ሓደ መስርዕ ኣቲና ክንጓየ፣ ክንሰርሕ ብጣዕሚ ክንሓስብ የድልየና ማለት እዩ። ስለዚ ንሕና ሰብ ታሪኽ ኢና፣ ንሕና ሓያላት ህዝቢ ኢና፣ ብዙሕ ታሪኽ ዘለና ህዝቢ እውን ኢና። ከምኡ ካብ ኮና ከዓ ኩሉ ግዜ ኣብቲ ኣብ ውሽጥና ዝፍጠር ነገር ነቲ ዘለና ሓይሊ፣ ነቲ ዘለና ዓቕሚ ከመይ ጌርና ንጥቀመሉ ስለ ንፈልጥ ናይ ብሓቂ ክኹርዓና ኣለዎ ብሓፂሩ። ብጣዕሚ ማተይሲ ኣነ ሓደ ካብቲ ክሪኦ ዝደሊ ኣብዚ መሬት ከለኹ እቲ ሓድነት ጥራሕ ዘይኮነ፣ ዋላ እውን እቲ ምዕባለ ናይ ሃገር እውን ዘይኮነ፣ እቲ ፅባሕ ዝመፅእ ወለዶ ኣሎ። ሎሚ ንሕና ኣለና፣ ፅባሕ ሓደ ብሓደ ክንከይድ ኢና። ግን እቶም መፂኦም ድሕሬና ኤርትራውያን ኮይኖም ዝቕፅሉ እንታይ ኢና ነትርፈሎም? ከምቲ ዓንተወ ዝጀመርኩልኩም፣ እቲ ባህላዊ ዝኾነ ኣተሓሕዛ፣ ባህላዊ ዝኾነ ኣተሓሳስባ ኣብ ሓድነትና ይኹን፣ ኣብ ፖለቲካዊ ኣረኣእያና ይኹን፣ ኣብ ህውኽ ኢልካ ዝኾነ ነገር ዘይምግባርና፣ ኣብ ቃልሲ ክመፅእ ከሎ ከመይ ጌርና ንሰምር፣ ከመይ ጌርና ንምክት፣ ዝኾነ ይኹን ፀገም ኣለና እውን ከመይ ጌርና ንፈትሖ፣ ገለ ዝብል ንፀላኢ ዕድል ዘይህቡ ነገራት ብግቡእ ክንፈልጦ ፅቡቕ እዩ በሃላይ እየ። ብዝኾነ፣ so እዚ ናይ ትማሊ ዝነበረ ቅልስ፣ እዚ ናይ ትማሊ ዝነበረ ህዝቢ ሒዝዎ ዝነበረ ቃልሲ፣ ከምዚ ክቡር ፕሬዚደንት ሓደ ግዜ ኣብ ኒውዮርክ መፂኡ ከሎ ዝበሎ ማለት እዩ፣ እዚ ኣብ ዲያስፖራ ዘሎ መኸተስ ኢሉ ንዓና እውን ብክገርመና ዝኽእል ዓይነት ቃልሲ እዩ ዝካየድ ዘሎ ኢልዎ። ሕጂ እቲ ኣብ ዲያስፖራ ዘሎ ቃልሲ፣ እቲ ኣብ ዲያስፖራ ዘሎ ህዝብና እንታይ ዓይነት መኸተ የካይድ፣ ኣብ ዝሓለፈ መኸተታት ፅቡቅ ገይሩ ተራእዩ ማለት እዩ። ስለዚ እሱ እዩ ዝቕፅል ዘሎ ክብለኩም ኢለ። ስለዚ ሓያላት ዝኾኑ ተቓለስቲ ኣለዉ፣ ሓያላት ዝኾኑ ሃገራውያን ካድራት ኣለዉ። እዞም ሓያላት እዚኦም ኣብ ትዊተራት ኣለዉ፣ እዞም ሓያላት እዚኦም ኣብ ፌስቡክ ኣለዉ፣ እዞም ሓያላት እዚኦም ኣብ ባይታ ኣለዉ፣ ኣብ ሶሻል ሜድያ ኣለዉ፣ ኣብ ኩሉ ኣለዉ ማለት እዩ። ስለዚ እዚኦም ብዙሕ ግዜ እቶም ዝበዝሑ ዳርጋ ይረኣዩን እዮም፣ እቶም ዝረኣዩ ሓደ ክልተ ኣለዉ። ግን እቲ ዝበዝሐ ሓይልና ኩሉ ግዜ ኣብቲ ናይ ሶሻል ሜድያ፣ ኣብቲ ናይ መኸተ፣ ኣብቲ ዝተፈላለየ ፅፍሕታት ኣለዉ ማለት እዩ። ስለዚ ምናልባት በዚ ሓደ ክልተ እዞም ፊደል ቆፂሮም ዘይክእሉ፣ ዘይተማሃሩ፣ ትማሊ ኣብ ዝነበሩ ነይሮም፣ ሎሚ ብዛዕባ ኤርትራ ክቕልሱ፣ ብዛዕባ ኤርትራ ዝኾነ ናይ ፍልስፍና ዝመስል ፅፅዋያት ክነግሩና ገለ ክፍትኑ እንተ ደኣ ደልዮምስ፣ ምናልባት ስሒቕናዮም ጥራሕና ክንሓልፍ ዘለና። ምኽንያቱ ናትና ሓይሊ ኩሉ ግዜ ኣብ ቦትኡ እዩ ዘሎ። ዝኾነ ይኹን ሰብ ከይደናገር። ተጠራጢረ ኣይፈልጥን እየ ኣነ። ዝኾነ ኤርትራዊ ከዓ ከይደናገር። ብፍላይ ንእሽተይ እንተ ደኣ ሃልዩ ነዚ ቪድዮ ዝከታተል፣ ንሕና ኣብ ዘረባ ኣይኮነን ሓይልና። ንሕና ህዝቢ ኤርትራ ኣብ ተግባር እዩ ሓይልና። እዚ ክብል ከለኹ ኣነ ኣብ ትሕቲ ህዝባዊ ግንባር ስለ ዝዓበኹ፣ ኣነ ኣብ ትሕቲ መንግስቲ ኤርትራ፣ ኣብ ትሕቲ ሰራዊት ናይ ኤርትራ ስለ ዝዓበኹ ስለ ዝነበርኩ፣ ጽቡቅ ገይሩ ስለ ዝርድኣኒ፣ ብዘይ ትምክሕቲ እየ ዝሕብረኩም እንተ ደኣ ኮይነ ኣነ። ስለዚ እቲ ሓይሊ ናይ ህዝቢ ኤርትራ ኩሉ ግዜ ኣብቲ ስቕታ ኣሎ፣ ኣብቲ ተግባር ከዓ ቀዳምነት ኣሎ ማለት እዩ። እዚ ስቕታ እዚ ክትስእ ከሎ ግን እቲ ነገር ብዘይ ገለመለ ናይ ህዝቢ ኤርትራ ዓወት ኮይኑ እዩ ዝውዳእ። So እዚ ናይ ትማሊ ዝነበረ፣ ኣነ ካባይ ጀሚርካ ማለት እዩ፣ ኩላትና ተሓጒስና ኣለና። ብጣዕሚ ድሕጉስ እዩ። ምኽንያቱ ከምዚ ዓይነት መኸተ ተጀሚሩ እሞ ብሓንሳብ ኣብ ሓደ መስርዕ መፂና ክንሰምር ከለና፣ ብሓንሳብ ዘለና ዓቕሚ ኣውፂና እውን ብግቡእ ተረዲእና ነቲ ጉዳይ ብሓንሳብ ተሲእና ክንምክቶ ከለና ናይ ብሓቂ የሐጉሰካ እዩ። ስለዚ በዚ ጸባ ደይሰተየ የለን። እዚ ኸኣ እቲ ባዕልኹም ህዝቢ ኤርትራ ዝገበርኩሞ እዩ። ባዕልኹም ዝተጓናጸፍኩሞ ዓወት እዩ። ዝቕጽል ዓወታት እውን ኣሎ፣ ዝቕጽል መኸተ እውን ኣሎ ኣብ ቅድሜና። እንታይ ኣሎ ኣብ ቅድሜና ኩሉ ግዜ ንፈልጥ ኢና፣ ግን ኩሉ ግዜ እታ መስርዕ ክትብተኽ የብላን። ዝተፈላለየ ምኽንያት፣ ዝተፈላለየ በዚ መጺኦም ናይ ኣውራጃ ይበሉ፣ ዝተፈላለዩ በዚ መጺኦም ናይ ሃይማኖት ይፍጠሩ፣ ዝተፈላለዩ በዚ መጺኦም ናይ ዝተፈላለየ ካልእ ፖለቲካዊ ፍልስፍና ገለ ከምፁ፣ ነዚ ንሕና ፍጹም ኢግኖር ጥራሕ ኢና ክንገብሮ ዘለና። ምኽንያቱ ኣብዛ ዓለም እዚኣ ቀዳምነት ስሚ ናይ ሕብረተሰብ ተደኣ ሃልዩ ንሱ እዩ። እዚ ብጎኒ መጺኡ ናይ ሃይማኖት የምጽእ ሓደ፣ በዚ ናይ ኣውራጃ የምጽእ ሓደ፣ በዚ ዝተፈላለየ ናይ ዓለት ገለ ካልእ የምጽእ፣ በዚ ካልእ ናይ ዝተፈላለየ ናይ ወገንነት ዝመስል ናይ ዝተፈላለየ ፖለቲካዊ ረኣያ የምጽእ፣ በዚ ናይ ፍትሒ ዶ ናይ ዲሞክራሲ ዝበሃል ኣምጻልካ፣ ኣብ መወዳእትኡ ነቲ ህዝቢ ኣብ ሕንፍሽፍሽ የእትዎ። ሽዑ እቲ ብግዳም መጺኡ ነቲ ናትካ ዘለካ ጸጋታት ክምዝምዝ ዝደሊ ዕድል ረክብ ማለት እዩ። ስለዚ እዚ ጽቡቅ ገይሩ ዝርዳእና ህዝቢ ነዚን ከምዝን ጽቡቅ ጌርና ብዕቱብ ክንሪኦ ክንክእል ኣለና። ስለዚ ነዚ ክንበትኽ፣ ኣይ ሚን፣ ነዚ ክበትኽ ዝኽእል ወይ ነዚ ክደናደን ዝኽእል ሰብ ክመጽእ ይኽእል እዩ፣ ዝተፈላለየ ሕብሪ ሒዙ ማለት እዩ። እዚኣ እታ ልዕሊ ኩሉ ንዓይ ተሰክፈኒ ነገር ማለት እዩ። ስለምንታይ ኣብ ሶሻል ሚድያ ኣለኹ ንዝብል ሕቶ፣ ተቐዳማይ because of ክንደይ ተበለጽቲ ስለ ዘለዉ፣ ኣብ ውሽጥኻ ኮይኖም ክምዝምዙ ዝደልዩ፣ ኣብ ውሽጥኻ ኮይኖም ፈተውቲ ተመሲሎም ካልእ ዘየድሊ ካልእ ኣንፈትካ ክጥምዙኻ ዝደልዩ ዝተፈላለየ ኮታት ናይ ውሽጥኻ ጸላእቲ ንዘለዉ ከመይ ጌርካ ተለልዮም፣ ከመይ ጌርካ ትቐርቦም፣ ከመይ ጌርካ ጽን ትብሎም፣ ከመይ ጌርካ ትሰምዖም፣ ከመይ ጌርካ ከዓ ተጽንዖም ስለ ንፈልጥ፣ ነቲ ለዋህ ህዝብና ኩሉ ግዜ ነቲ ግርህነቱ ተጠቂሞም ናብ ድሌቶም ኣንፈት ክጥምዝዎ ዝደልዩ ኣይሰኣኑን እዮም። እሞ ነዚኦም ጽቡቅ ጌርና ክንኮርሓሎም ክንክእል ኣለና። ምኽንያቱ እቲ ንዓና ዘገድሰና እንታይ እዩ? ተቐዳምነት ናትና ሓድነት፣ ናትና መኸተ፣ ናትና ቀጻልነት እዩ ዘገድሰና ንሕና። ስለዚ ንሕና ኩሉ ህዝቢ ኤርትራ ታሪኽ ኣለና፣ መምጽኢ ታሪኽ ኣለና፣ ቀሊል ዘይኮነ ታሪኽ ኣለና። እዚ ታሪኽ እዚ እዝግሄር ዝፈልጦ ወይ ረቢ ዝፈልጦ ታሪኽ እዩ። እዚ ታሪኽ እዚ ህዝቢ ኤርትራ ንጽፉን ሕሉቡን ዝሃበሉ ታሪኽ እዩ። እዚ ማጻጻኣ እዚ ኸኣ ኣብ ሓደ ሓጺር ኬድካ ጠጠው ክብል ዘይኮነ፣ እንዳረሓቐ ክኸይድ ከሎ እዚ ታሪኽ እዚ እንዳወረቐ ወይ ድማ ብሓድሽ ወለዶ እንዳተተክአ ክኸይድ፣ ግን at same time እንዳደመቐ ክኸይድ ታሪኽ ደኣ እምበር፣ ንሕና ካብዚ ከይድና ንህዝቢ ኤርትራ ብኸመይ ነንበርክኾ፣ ብኸመይ ኣብ ውሽጡ ኣቲና ንሰርሕ ገለመለ ኢሎም ዝሓስቡ ጸላእቲ ምናልባት እቶም ንዓና ብደቂቕ ዘይፈልጡና ክኾኑ ይኽእሉ እዮም። ግን ብኸምዝን ወዲ ከምዝን ንሕና ኣንፈትና ዝጠፋእና ሰባት ኣይኮናን። ንኹሉ ነገር ከዓ መልሲ ስለ ዘሎ ብዙሕ ዘሰክፈና ነገር የለን። ስለዚ እቲ ክብሎ ደልየ ዘለኹ ናይ ሎማዓንቲ መልእኽተይ፣ እንቋዕ ሓጎሰና ጽኑዕ ህዝቢ ኤርትራ፣ እንቋዕ ሓጎሰና ህዝቢ ኤርትራ ተሓቢንኩም፣ ጓልኩም ኣሐቢንኩም ኣለኹም። ነዛ ብልጽቲ ውቅብቲ ዝኾነት ኤርትራዊት ጓልና ኣብ ቅድሚ ዓለም ከይዳ ትወዳደር ዘላ ኩሉ ህዝቢ ኤርትራ፣ 5 ሚልዮን ህዝቢ ኤርትራ ብድሕሪት ኮይኑ ኣጆኹ ክብል ከሎ፣ ብድሕሪት ኮይኑ ማዕረ ማዕርኡ ሻምልዑ ኢሉ ኣልዒሉ ክቃለስ ከሎ፣ ካብዚ ዝዓቢ ክብሪ ንዜጋታትካ ምርኣይ ዋላ ሓንቲ ነገር የለን። ሓደ። ካልኣይ፣ ንሕና ኣብ ልዕሊ ደቂ ኣንስትዮና፣ ኣብ ልዕሊ ደቂ ኣንስተይቲ ኤርትራ ዘለና ኣረኣእያ ናትና ፍሉይ እዩ። ልዑል ክብሪ እዩ፣ መዘና ዘይብሉ ክብሪ እዩ ኣብ ልዕሊ ደቂ ኣንስትዮ ዘለና ንሕና ክብሪ። ምክንያቱ ህላወ ናይ ሃገር ተደኣ ኣልዩ ኮይኑ ስጋብ እዛ ሰዓት እዚኣ ብጽንዓት ናይ ጓል ኣንስተይቲ፣ ብሓይሊ ናይ ጓል ኣንስተይቲ ኤርትራ እዩ። ስለዚ ንሕና ኣብ ድሕሪ ደቂ ኣንስትዮና ኩሉ ግዜ ኣለና። ንብድሕሪ ሕጂ ክፍጠር ዝኽእል ወደር ናይ ከምዚ ዓይነት ኮምፒቲሽን ድዩ፣ ወደር ናይ ዝተፈላለየ ክኸውን ይኽእል። ደቂ ኣንስትዮ ዘበግስኦ ወይ ደቂ ኣንስትዮ ተሳተፍኦ ዝኾነ ይኹን እንተ ደኣ ሃልዩ፣ ንሕና ኩሉ ግዜ ኣብ ጎነን ኣለና ማለት እዩ። ስለዚ እቲ ፓወር ቱ ውመንስ ዝበሃል፣ እቲ ሓይሊ ናይ ደቂ ኣንስትዮ ቀዳምነት ኣብ ሃገርና ክረጋገጽ ዝስራሓሉ ዘሎ እዩ። እቲ ከም ካልኣይ ኣብ ድሕሪ ናጽነት እውን ከም ሓደ ጭርሖ ተበጊሱ ዝነበረ መሰል ቆልዑ ገለ ዝበሃል ገለ ጭርሖ ነይሩ እዩ። መሰል ህፃውንቲ ንሕና ከም ሓደ ምዕቡል ዜጋ ክንፈጥር ምእንቲ ኣብ ህፃውንቲ ዘለና ኣረኣእያ እቲ ዝለዓለ እዩ። ነዞም ህፃውንቲ እዚኦም ከይሓብሓብና ከዓ ነቲ ናይ ፅባሕ ክንጥምቶ እውን ስለ ዘይንኽእል፣ እቲ ኣብ ልዕሊ ደቂ ኣንስትዮን ኣብ ልዕሊ ህፃውንትን ዘለና ኣረኣእያ ዝለዓለ ቀዳምነት እዩ ማለት እዩ። ካልእ ኣብ ምሕደራ ዝበሃል ካልእ ዝተፈላለየ ኣርእስቲ እውን ክትምፅእ ትኽእል ኢኻ። ኣብቲ ናይ ምሕደራ እውን ኩሉ ግዜ ናይ ኮራፕሽን ክህሉ ይኽእል፣ ገለ ክህሉ ይኽእል እዩ። ግን ብምትሕብባር ናይ ህዝቢ ብስልጡን ዝኾነ ኣተሓሕዛ ህዝቢ መኪቱ፣ ህዝቢ ብንቕሓት ርእዩ ዝኾነ ይኹን ኣብ ፀጥታ ናይ ኤርትራ ህዝቢ ኤርትራ ከም ኣኽባሪ ሕጊ ኮይኑ ንፀጥቱ ባዕሉ ከውሕሰሉ ብዝኽእል መንገዲ ክሰርሕ ምእንቲ እቲ ኣብ ናይ ሕጊ ዝበሃል ኣብቲ ናይ ምሕደራ ዝበሃል እውን ንህዝቢ ከመይ ዓይነት ኣገልግሎት ንህብ፣ ንህዝቢ ከመይ ጌርና ማለት ሲ ነዚ ንዛረበሉ ዘለና ህዝቢ እየ ትብል ዘለኹ፣ ነዚ ዝምክት፣ ነዚ ፀሓይ ቁሪ ከይበለ፣ ነዚ ዓረር ከይፈርሐ፣ ነዚ ንህዝቡ ዝስየፍ፣ ነዚ ንህዝቡ ኣብ ግንባር ዓሪዱ ዘሎ፣ ወዱ ደቁ ኣውፊሩ ዘሎ ህዝቢ፣ ኣብቲ ናይ ምሕደራታት ክበሃል ከሎ ኩሉ ግዜ ኣብኡ እውን ዝሓሸ ስልጡን ዝኾነ ቅልጡፍ ዝኾነ ኣገባብ ጌርካ ንምሃብ እዩ ማለት እዩ። ስለዚ እዘን ክጠቕሰን ዝፀናሕኩ ንክብርታት ንህዝቢ ኤርትራ እተን ቀዳምነት ከም ሓደ ኮይነን ብድሕሪኡ ካልእ እውን ክትዛረብ ትኽእል ኢኻ። ብዙሕ ነገር ኣሎ። ናይ መንበሪ ኣባይቲ ዝበሃል ነገር ኣሎ፣ which is ኩሉ ግዜ ህዝቢ ዝሓተሉ ኣሎ። ንመንበሪ ኣባይቲ ዘድሊ ናይ ማሕበራዊ ፍትሒ ዝበሃል ነገር ኣሎ። ምስኡ ዝተሓሓዝ ናይ ሕክምና ገለ ዝተፈላለየ ኣሎ። ናይ ፅርግያ፣ ናይ ትራንስፖርቴሽን፣ ናይ ትምህርቲ፣ ናይ ኩሉ ኮታ፣ ናይ ማይ፣ ናይ ኩሉ። እዚ ከዓ ብማዕረ ዝወሃበሉ ዕድላት ምፍጣር ማለት እዩ። እዚ ለሚንካ ዝመፅእ ኣይኮነን። እዚ ሰሪሕካ ብዘለካ ዓቕሚ ርሂፅካ ተምፅኦ፣ ተፍርዮ፣ ተጥርዮ ነገር እዩ እሞ፣ እዚ እውን ምስኡ ትኸይድ እዩ ማለት እዩ። ስለዚ ህዝቢ ኤርትራ፣ ኣነ ብዙሕ ማተይሲ ኣብቲ ስልጣን የለኹን፣ ግን ከም ሓደ ኤርትራዊ ብዙሕ ግዜ፣ ምናልባት ናይ ምግባር ክእለተይ ትሑት ክኸውን ይኽእል እዩ፣ ግን ኣነ ብዙሕ እየ ትሓስብ ንህዝቢ ኤርትራ ብዙሕ ፅቡቕ ይሓስብ። ከምቲ ኩሉ ግዜ ፕረዚደንት ዝብሎ ዝነበረ ሞሳ ናይዚ ህዝቢ ኢሉ ዝገልፆ ዝነበረ ሞሳ ናይዚ ህዝቢ ክርኢ ኣነ ሓደ ካብቶም ድምነ እየ ማለት እዩ። ምክንያቱ እዚ ህዝቢ እዚ ኩሉ እንትንኡ ነቲ ኣሎ ዝበሃል መፃብብ ክሰግር ዝገብሮ ዝነበረ መኸተ ኣብዚ ብዓይነይ ይሪኦ ኣለኹ። ትማሊ ኣብ ኤርትራ ዝነበረ እውን ሪኦ ነይረ ብዓይነይ፣ ምስ ኣብ መንጎ ህዝበይ ኮይነ እውን ቃለስ ስለ ዝነበርኩ፣ እቲ ናይ ሽዑ ዝነበረ መኸተ ናይቲ ህዝቢ፣ ብጣዕሚ ብዙሕ ነገር ኢኻ ትምነየሉ። ኣብ ሳሕል ዝነበረ፣ ኣብ እንዳ ህዝቢ፣ ኣብ ዓራግ፣ ኣብ በዓል ቤት ምሶራ፣ እዞም ኩሎም ተጋደልቲ ዝጋደሉ ዝነበሩ ኣለዉ። ስጋብ እዛ ሰዓት እዚኣ ሸምጊሎም ይኹኑ ዋላ ገለ ይኹኑ ኣለዉ። ግን እቲ ሞሳ ዝበሃል ኣብ ወለዶታት እውን እኳ ክረአ እንተተመነናዮ፣ ግን ማዕረ ማዕሪኡ እቲ ምዕባለ ናይ ሃገርና ኣብ ዝሓፀረ ክመፅእ ምዃኑ እሞ እቲ ሞሳ ንህዝብና ኢልና ንገልፆ ከዓ ክረጋገፅ ምዃኑ እየ ዝተኣማመን ኣነ። እቲ ተኣማመን ጥራሕ ዘይኮንኩስ እቲ ኣብ ውሽጠይ እውን ዝሓልሞን ዝሓስቦን ባህግታት ልበይ እውን እዩ። ስለዚ፣ ኣነ ንህዝቢ ኤርትራ ብፍሉይ እየ ዝፈትዎ፣ ብፍሉይ እየ ዘፍቅሮ። ነዚ ህዝቢ እዚ፣ ሳላ ዝኾነ ድማ እየ ኩሉ ግዜ ኣብ ቃልስታት ናይ ሃገር ክኾን ከሎ ምስ ኣያታተይ ተሰሊፈ፣ ምስ መንእሰያት ኣሕዋተይ ተሰሪዐ ትቃለስ ማለት እዩ። ስለዚ ህዝቢ ኤርትራ ንክብረትካ ዝኣክል እየ ከምዚ ኢለ ዝዛረብ ዘለኹ። ኣነ ብጣዕሚ እየ ዘኽብረኩም፣ ብጣዕሚ እየ ዝፈትወኩም። ኣነ ብጣዕሚ ዕድለኛ እየ፣ ብጣዕሚ ዕድለኛ እየ። ገለ ሰብ ኣብ ኣሜሪካ ዘይተፈጥረ፣ ገለ ሰብ ኣብ ገለ ናይ ሃፍታም ስድራ ኮይኑ ዘይተፈጥረ ገለ እምነ ክኸውን እዩ። ግን፣ ኣነ ኣብታ ዝተፈጠርኩላ ቦታ ናይ ደጀን ናይ ህዝባዊ ግንባር ዝነበረት ምፍጣረይ ኩሉ ግዜ እየ ዘመስግን። ብታሪኸይ ከዓ ኣዝየ ኩሪዐ፣ ብታሪኽ ህዝቢ ኤርትራ ኣዝየ ሕቡን እየ። እቲ ኣብ ውሽጠይ ዘሎ ምናልባት ብዙሕ ሰብ ኣይፈልጦን እዩ። ኣብ ገለገለ የውፅአ ግን፣ ብጣዕሚ እየ ኣብ ልዕሊ ህዝቢ ኤርትራ ዘለና ኣኽብሮት፣ ኣብ ልዕሊ ህዝቢ ኤርትራ ዘለና ኣድንቆት ብጣዕሚ እየ ሕቡን። ዳስዋይ ኣብ ገለገለ ትርእዩኒ፣ ማተይሲ በይነይ ደኮንኩስ መሰያታተይ ማለት እዩ። ዋላ ሓንቲ ድምብርፅ ዝብለኒ ነገር የለን ብሓፂሩ ክነግረኩም ኣነ። እዚ ንህዝቢ ኤርትራ ክደፍር ወይ ኣብ ቅድሚ ህዝቢ ኮንካ ክትቃለስ ገለ ንዓይ ዋላ ሓንቲ ድምብርፅ ዝብለኒ ነገር ኣይኮንኩን። ስለዚ፣ ናብዚ መሬት እዚ ክመፅእ ከለኹ ኣነ ኣካል ናይዚ ህዝቢ ጥራሕ ኮይነ ዘይኮንኩ መፅየ፣ ነዚ ህዝቢ ክቃለስ እንኮላ እየ ተላኢኸ ናብዚ መሬት ማለት እዩ። ስለዚ ኣብቲ ቃልሲ ስጋብ መወዳእታ ኣለኹ ማለት እዩ። ትዕበ ትንኣስ ቃልሲ ናይ ህዝቢ ኤርትራ ኩሉ ግዜ ተሰሪዑ ኣለኹ ማለት እዩ። ስለዚ እዚ ህይወት እዚ ኩሉ ግዜ ናይ ሽግር እዩ። እዚ ህይወት እዚ ኩሉ ግዜ ናይ ፃዕሪ እዩ። እዚ ህይወት እዚ ኩሉ ግዜ ናይ ህልኽ እዩ። ኣብዚ ህልኽ ከዓ ከመይ ጌርና ንቃለስ ከዓ፣ ሓቢርና ክንሪኦ ኢና ማለት እዩ። ስለዚ እዛ ዝሓለፈት ቃልሲ ብጣዕሚ ትሕብን ቃልሲ እያ ነይራ። እዛ ጽቡቅ ጌራ ኣተሳሲኣትና፣ ጽቡቅ ጌራ ከዓ ኣብ ሓደ ምጽያትና ማለት እዩ። ስለዚ፣ እታ ሓንቲ ክብላ ዝደሊ ኣነ ብዙሕ ክስታይ ኣይኮንኩን፣ ኣኽራሪ ኣይኮንኩን፣ ተሪ ልቢ እውን ኣይኮንኩን። ኣንለስ፣ ጃሱሳት ወይ ለኻብጥ ሰባት ተዘይርአ፣ ብዙሕ ተሪር ሰብ ኣይኮንኩን። ኣነ ለዋሕ ብተፈጥሮይ ማለት እዩ። ዝፈልጡ ንፈልጡ እንተሓናኡ ብዙሕ ክስታይ ክብል ኣይደልን። ግን፣ ንሕና ህዝቢ ኤርትራ ሕጂ፣ ንሕና ህዝቢ ኤርትራ ንሓደ ክልተ ድረብሑን ዘይረብሑን ምስሳይ ገለ፣ ገለ ዘይኮነ፣ ንሕና ኩሉ ግዜ ነቶም ታሪክ ሰሪሖም ኣብዚ ደረጃ ደቁዕና ኣያታትና፣ ኣቦታትና፣ ኣቦሓጎታትና፣ ስጋብ እዛ ሰዓት እዚኣ እውን ዝቃለሱ ዘለዉ መንእስያት ኣሕዋትና ኩሉ ግዜ ንዕኦም እንዳረኣና ክንከይድ ምእንቲ፣ ንሱ ጥራሕ ከማን ዘይኮነስ ነቲ ዝቕጽል መድረኻት እውን ሓቢርና ክንቃለስ ዝበለጸ ውፅኢት ዘለዎ ዓወት ሒዝና እውን ኩሉ ግዜ ናብ ሃገርና ክንምለስ ምእንቲ፣ እዚ ናይ ደጋፋይ ዶ ናይ ተቃዋማይ ዶ ገለ ዝበሃል ወያነ ዝሪኣቶ ዝኸደት፣ ሕማቕ ዝኾነ ብቁልቲ ካብዚ ሰዓት እዚ ግዜኡ ውቂዕ እዩ። ብዛዕባ ወያነ ዝበሃል ቅድም ቅድም ዘረባ ቶታል እንዲ ውቂዑ የለን። ኣብዚ ምብቃዕና ከዓ፣ by the way፣ I know ኩላትና ተረዲእና ኣሎ፣ ግን፣ ኣብዚ ምብቃዕና ሓደ ገጅፍ ስጉምቲ እዩ። ስለዚ እቲ ኣብ ውሽጥና ዘሎ እውን እዛ ጭፍራ እዚኣ፣ እዛ ንነብሳ ደይ ትኸውን፣ ንህዝባ ደይ ትኸውን ጭፍራ፣ ድገደፈቶ እሾኽ ንሕና ክንጥቀመሉ የብልናን። ንሕና ካልእ ንፈልጥ ህዝቢ ኢና። ስለዚ፣ ኣብ ኡይታት ኣቲና ብድሕሪ ሕጂ ናይ ኮሚታት ድመስል፣ ናይ ምፍልላይ ድመስል ኣብ ኡይታት ኣቲና ንሕና ንናይ ግዳማዊ ሓይሊ ኣሐጒሱ ንናይ ውሽጣዊ ሓይልና ዝኸፋፍል፣ ኣርእስታት ድሕሪ ሕጂ መልዓል ማለት ከም ሓደ ሓራም ጌርና ክንወስዶ ክንክእል ኣለና ማለት እዩ። ስለዚ እቲ፣ ስለምንታይ ከምኡ ዝብለኩም ዘለኹ መስለኩም? ኣነ ናይ ብልበ እየ ክነግረኩም። ነዚ ሃገር ሃገር ክትከውን ወይ ነዚ ህዝቢ እዚ፣ ቁስሉ ከይጉዳእ፣ ነዚ ህዝቢ እዚ፣ ውሽጡ ኣትዮም ከይሕምስዎ፣ ዕድላቱ ከይምንዝዑ ምእንቲ፣ ነዛ ሃገር እዚኣ ዋጋ ዝኸፈሉ ጀጋኑ ኣብ ጎንና ኣለዉ ኩሉ ግዜ። ምናልባት እቲ ምዝራብ ንዕኦም፣ ከቢድ ክኸውን ይኽእል እዩ፣ ግን ኩሉ ግዜ ኣብ ጎንና ኮይኖም ዝዕዘቡ ኣለዉ። ከምዚ ኣነ ክዛረብ ከለኹ፣ ከም ሓደ መንእሰይ ናይ ኤርትራ ብጣዕሚ ጸባ ድሰትዩ። ምኽንያቱ እቲ ንህቦ ጎስጓስ ነቲ ንሶም ዝተቓለስሉ፣ ነቲ ንሶም ዋጋ ዝኸፈሉ ዝደኸመሉን፣ ኣብ ግምት እትየ ወይ ድማ ኣብ ግምት እቲና ስለ ንሰርሕ፣ ንዕኡ ኸዓ ነቲ ዕላምኦም ዘራሳርስ ከዓ ስለ ዝኾነ ኩሉ ግዜ እቲ ኣንነት፣ ኩሉ ግዜ እቲ፣ መንከማይ ወይ ኩሉ ግዜ እቲ ኣብ መንጎ ህዝቢ እንታይ ዓይነት ስምዒት ከምፅእ ይኽእል እዩ ዝበሃል ኣተሓሳስባ ቅድሚ ዝኾነ ይኹን ሓሲብና፣ ክንዛረብ ወይ ድማ ሓሲብና ክንሰርሕ ክንቃለስ እዩ ዘለና። ከም ዝብለኩም እዞም ጀጋኑ እዚኦም እቶም ኣለዉ ዝበሃሉ ተባዓት ደቂ ሃገር እዮም፣ ተባዓት ዜጋታት እዮም፣ ደቂ ኣባት እውን እዮም። እዞም ጀጋኑ እዚኦም፣ ከምቲ ዓንተው ዝብለኩም ዝነበርኩ ካልእ ሞሳ እዩ፣ ዝግብኦም። ንሕና ከም ህዝቢ ግን እንድሕር ተፋቒርና እሞ ንሕና ከም ህዝቢ፣ ሓድነትና ትሪርና ኣብ ከምዚ ዓይነት፣ ናይ ሓድነት፣ ክንቃለስ ደኣ ጀሚርና እሞ ነዚ ናይ ሶሻል ሜድያ ዝበሃል ትርጉም ዘይብሉ ስኢልካ ናይ ሰብ ፍሉይ ረብሓ ከሳስዩ ዝገብርዎ ሓደን ክልተን ብየማን ጸጋምን በዚ ሰሚዕና በዚ ጥራሕ ኣውፂና ተደኣ ኸይድና፣ ንሕና ኣብቲ መንግስትና ደውፆ ፖሊሲታት፣ ኣብቲ ንሕና ንኣትዎ ዘለና መድረኻት፣ ኣብቲ ናይ ቀረባ ሓለፍቲ፣ ናይ ኤምባሲታት ይኹን ናይ ቀረባ ሓለፍቲ ናይ ውዳቤታት ይኹን፣ ብዝመፅእ ብዝቐርብ፣ ዝተፈላለየ፣ ፕሮግራማት፣ ተመሪሕና ክንከይድ ደኣ እምበር ተመሪሕና እንደ እንዳሓሸ ስራሕ ክንሰርሕ ምሕሳብ፣ ምልዛብ፣ ምዝታይ፣ ሓወይ ሓፍተይ እንደን ኣብ ባህላዊ ይኹን ኣብ ሃይማኖታዊ ይኹን ኣብ ታሪኻዊ ዝተፈላለየ በዓላት ተሳቲፍና እውን ባንዴራና ክነንበልብል ከለና ካብዚ ዝዓቢ ንዕኦም ዓስቢ የለን። ስለዚ፣ ንሕና፣ ነዞም ሰባት እዚኦም እንዳረኣና ኩሉ ግዜ ክንቃለስ ጽቡቕ እዩ። ትምኒት ጓልና እውን፣ ነዚ ሪኣ እያ ኩሉ ግዜ ባንዴራ ሒዛ ተሓቢና ዘላ። ቢኒ ወድና እውን ከምኡ፣ ኣሌክዛንደር እውን ከምኡ፣ ካልኦት ጀጋኑ እውን ከምኡ። እቲ ኩሉ ንገብሮ ንጥፈታት ነዚኦም ድምጉስ እዩ። ነዞም ጀጋኑ እዚኦም ኣብ ግምት ዘእተዎ እዩ። ነዞም ጀጋኑ እዚኦም ዓይኖም ዝሰኣኑ፣ ኣእጋሮም ዝሰኣኑ፣ የእዳዎም ዝሰኣኑ ጀጋኑ፣ ክንደይ ስኮጆ ኣብ ነብሶም ተፃዊሮም ዝኸዱ ዘለዉ ጀጋኑ፣ ስጋብ እዛ ሰዓት እዚኣ ኸ ኣብ በረኻ ኮይኖም ድፋዕ ዝሕልውን ሃገር ዝሃንፁ ዘለዉ ከምዚ ኮይንና ክንሪኡና ከለዉ ብጣዕሚ ዓብ ነገር እዩ ክብለኩም ኢለ እየ። ስለዚ ካልእ ካብኡ ከይድካ እውን እቲ ናይ ፈጣሪ ኣለና ንዓና፣ ናይ ኤርትራ ኣምላኽ ዝበሃል ኣሎ። እዚ ኣምላኽ እዚ ሓቀኛ ኣምላኽ እዩ። እዚ ኣምላኽ ናይ ኤርትራ ከዓ ኩሉ ግዜ ኣብ ጉዳይ ኤርትራ ሸለል ዘይብል እዩ። ንኤርትራ ዝሕሉ እዩ፣ ንህዝቢ ኤርትራ ዝሕሉ እዩ ማለት እዩ። ኣብቲ እምነትና ከዓ ኩሉ ግዜ ተረርቲ ኮይና ኣብ ንሓድሕድና ዘለና ናይ ኣምላኽን ናይ ክርስትያንን ዝበሃል እምነት ኩሉ ይኽእል እዩ፣ ዝፀንሐ እውን እዩ። ግን ናይ ክልቲኦም ሓደ ኣምላኽ ምዃንና ኣሚና ንሕና ኩሉ ግዜ ተፋቒርና ኣብቲ ናይ እምነትና ከዓ ሓያላት ክንከውን ማለት እዩ። ስለዚ ከምዚ ምስ ንኸውን ኩሉ ግዜ እቲ ሓድነትና ተሪሩ እዩ። ከምዚ ምስ ንኸውን ኩሉ ግዜ ከምዚ ትማሊ ዝረኣናዮ ንዝኾነ ይኹን ተመፂኡ ዕዉታት ኢና ማለት እዩ። ስለዚ እዚኣ እያ ክብለኩም ደልየ። ኣብ መወዳእታ ብዛዕባ ናይ ስኒት ክልተ ውድድራት ተሪፍዋ ኣሎ። ሎማዓንቲ ኢንተርቪው ክትገብር እያ። ኣም ሹር ኦረዲ እውን ጌራ ትኸውን እያ። ናይ ኣጋ ምሸት እየ ዝሰርሖ ዘለኹ እዚ ቪድዮ እዚ ኣብ ሶሉስ ማለት እዩ። ዕለት 14 ዕለት 16 ከዓ ናይ ስቴጅ ኣለዋ ማለት እዩ። ስለዚ ናይ ስኒት ነገር ስኒት ብክንደይ ሓርጎፅጎፅ እያ ኣብዚ በፂሓ ዘላ። ሳላ ህዝባ ግን ኣብ ዓወት በፂሓ ኣላ። እሳ ተርእየና ዓወት ከዓ ብድሕሪ ሕጂ ከዓ ድርብ ዓወት ክገብሮ እዩ ንኩሉ ማለት እዩ። ግን ነተን ካልኦት ዝመፃ ከምዚ ዓይነት ሞያ ሒዘን ዝመፃ ይኹና ዝተፈላለየ ኣብ ናይ ዝተፈላለየ ፅፍሒ ናይ ምርጫታት ይኹን ኣብ ናይ ኣሜሪካ ይኹን ኣብ ዝተፈላለየ ናይ ሰነተራት ይኹን ኤርትራውያን ምስ ዝመፁ ንኤርትራ ዝሰርሑ ምዃ ተደኣ ኮይኖም ከምኡ ዓይነት ሓቢርና ዝኾነ ድምፂ ክንገብር ኣብቲ ናይ ካልእ ዝተፈላለየ ሞያታት ንዘለዎን ወይ ድማ ሞያታት ንዘለዎም ኣብ ውሽጢ ሃገር ይኹኑ ኣብ ደገ ዘለዉ እውን ከመይ ጌርና ነተባብዖም ካልእ ዝሓየለ ትምህርቲ ኣሚን ዝሓየለ ተመክሮ ወሲድና ኣለና ማለት እዩ። ስለዚ ኣጆኹም እቶም ብድሕሪ ሕጂ ዝኾነ ይኹን ከምሳት ክትሰርሑ ትደልዩ እንታይ ጎዲልኒ ወይ ድማ ከምዚ ከይጎድለኒ ከምዚ ከይከውን ትበሃል ሓሳብ እሱ ንህዝቢ ኤርትራ ሒዝኩም ወላ ሓንቲ ኣይትሰከፎ ክብለኩም ኢለ እየ። ሓንቲ ናይ ብናይ ስኒት ጓልና እንድያ ሓንቲ ሓሳብ ሓንቲ ወይ ሓንቲ ቪድዮ ይሪኣ ነይረ ሲ ደስ ድማ ኢላትኒ። ፍሪዳ ደግለል እንድያ ኣብቲ ኢንተርቪው ትገብር ነይራ። ሕጂ እቲ ዝሃበቶ ስነ ሓሳብ ንቐጻሊ ከመይ ንጥቀመሉ ወይ እቲ ብኤርትራ ዝካየድ ዘሎ ወይ ድሮ ክተባባዕ ጀሚሩ ዘሎ ወይ ክተባባዕ ዝጸንሐ ናይ ደቂ ኣንስትዮ ነገራት እንድዩ። እሳ እሞ ስምዕዎ ሓንሳብ ብድሕሪኡ ናብቲ ካልእ ኣርእስቲ ክንኣቱ ኢና ማለት እዩ። ዝበልክዮ ምስ ናይ 25 ዓመት ኣኒቨርሰሪ ናይ ኣስመራ ፓላስ፣ ሚስ ኣስመራ ፓላስ ተወዳድሩ ኣለኹም፣ ትመርጹ ኣለኹም እውን። ኣብኡ ዘለዋ ደቂ ኣንስትዮ ማዕረ ክንደይ እዩ ንቕሓተን ንስኺ ክትግምግምየን ከለኺ ማዕረ ክንደይ እዩ በጺሑ ዘሎ ደረጀአን? እዋ፣ ብመጀመርያ 50 ሞዴላት እንድየን መፅኤናና። እተን ኩለን ሞዴላት ካብ ዝተፈላለየ ቦታታት እየን መፅኤን። ኩለን ድማ እቲ ደረጃ ትምህርተን ተረኣኻዮን፣ እቲ ባክግራውንደን፣ እቲ ኣተዓባብየአን፣ እዚ ሕጂ ዓውዲ ሒዘንኦ ዘለዋ ብጣዕሚ ዓብዪ እዩ። ብጣዕሚ ተገሪምና። ከምኡስ ኣይተጸበናን። ሓቂ ትሓይሽ፣ ቅድሚ ሕጂ ከምኡ ብዙሕ ኣይነበረን እዩ። ሕጂ ግን ካብ ኢንጂነርስ፣ ኣብ ሕክምና ዝሰርሓ፣ ኣብ ሕርሻ፣ ኣብ ብዙሕ ዓውድታት ዝሰርሓ ኣለዋ። መማህራን እውን፣ ብዘይ ብእኡ ድማኒ ንሞዴል ምዃን ጥራይ ዘይኮነስ፣ ኦልሬዲ እቲ ሓንጎለን እናዓበየን ኣብ ዓቢ ነገር ከም ዝብገስ ዘለዎ ገይረን ወሲደንኦሲ፣ ኣብ ክንዲ ኣብ ሞዴል ኮይነን ምምጻእ ወይ ንሞዴሊን ምውድዳርሲ፣ ኦልሬዲ ኣብቲ ቢዩቲ ፓጅንት ርእሰን ሒዘንኦ ደይበን ኣብ ላዕሊ ድማ ክሓስባ ጀሚረን። ሕጂ ካብ ትሕቲ 50 ነይረን፣ ደሓር ኣብ 30፣ ሕጂ ብ15፣ ሎም መዓልቲ ድማ ትሽዓተ መሪጽና ማለት እዩ። ሕጂ ኣነ ሎሚ ካብኣ እየ መጽየ፣ ብኡ እየ ከም ዝተኸዲነ ዘለኹ ናይ 60s። ብዙሕ ተስፋ ርእየ፣ ብዙሕ ለውጢ ርእየ፣ ኣብቲ ኣተሓሳስበአን፣ ኣብቲ ሰልፍ ኮንፊደንስ ተቐይረን። ደሓር ሕግታት ኣውፂእና። ኣነ፣ ወዲ ፈራዳይ፣ ሚርያም ናይ ብሽክሌታ ቀዳመይቲ ጓል ኣንስተይቲ ዳኛ፣ ኣብርሃም፣ ሳቤ። ኢና ሓሙሽቴና። ሕጂ ኦብዘርቨርስ እውን ኣለዉ፣ ንሕና እውን ኣለና። እቲ ሕግታት ተገይሩ ዘሎ ሲ ከምቲ ናይ ቀደም ዝነበረ ብተወሰነ ሰብ ጌርካ ምውዳእ ዘይኮነስ፣ ንሕና ጥራይ ኣይኮንናን ንፈርደን ዘለዋ፣ ኦብዘርቨርስ ንዓና እውን ኣለዉ። ኣስመራ ፓላስ እውን ብጥብቂ እዮም ከም ዝከታተሉናን ሕቶታት ከም ዝህቡናን፣ ናትና ሕቶታት ጥራይ ዘይኮነ ማለት እዩ። ሕጂ ፌር ዝኾነ ፌቨሪዝም ከይወሰድካ ፌር ዝኾነ ዓይነት ኣካይዳ ይስራሕ ኣሎ ማለት እዩ። ሕጂ እዚ እንታይ ክሕግዘና እዩ? ንሚስ ኤሪትሪያ ክንገብር እንድሕሪ ኮይንና ኦልሬዲ እቲ ሕግታት ሲ ጸዲቑ ኣሎ ማለት እዩ። ጽቡቕ ኣካይዳ ንኸይድ ኣለና ማለት እዩ። ኣብ ከረን ብነጻ እየ ዝምህር ነዘን መንእሰያት፣ ካብ ልዕሊ 18 ዓመተን ዳርጋ 25 ተምሃሮ ኣለዋኒ። ንሳተን ድማ መጀመርያ ነገር ስድረአን ኣፕሩቭ ገብርወን ከም ዘለዉ፣ ስድረአን ካብ ሰዓት ክንደይ ክሳብ ሰዓት ክንደይ ምሳይ ክመሃራ ከም ዘለወን፣ ጥዕነአን ከመይ ክከታተላ ከም ዘለወን፣ እንታይ ዓይነት ኣመጋግባ፣ ማይ ናይ ግድነት ክሰትያ ከም ዘለወን፣ ቆርበተን ንኸየበላሽዋ፣ ኩሉ ነገር ብናቹራል። እዘን ናይ ኣስመራ ፓላስ እውን ጨጉሪ ምውሳኽ የለን፣ ጽፍሪ ምውሳኽ የለን። ከምታ ዝተፈጠርካያ። ከምታ ተፈጠርካያ እዩ። እቲ ዝገረመና ግን መብዛሕትአን ኣመስጊነናና። ሓደ ሓደ ግዜ ምስ ነብስኻ ምፍላጥ ጽቡቕ እንድዩ። ሕጂ ምስ ነብሰን ተፋሊጠን ክሳብ ክንዲ ምንታይ ዘሎ እቲ ውሽጣዊ ጽባቐሲ ከም ዝዓብለሎ ነቲ ግዳማዊ ጽባቐናስ ተራእይወን። ሕጂ ኣብዚ በጺሕና ኣለና። ኣብ ዘዞብኡ ድማ ከምኡ እንተዝካየድ ድማ ብጣዕሚ ጽቡቕ ነይሩ። ካብ ኩሉ ካብ ኩሉ ድሕረ ባይታ ዝመጻ ምተሳተፎ። ንምንታይ ሓንቲ ሞዴል ንሃገራ ጥራይ ዝውክል ዘይኮነትሲ፣ ባህላ፣ ባህሊ ድማ ዓቢ እዩ። ኣብ ሙዚቃ ኣሎ፣ ኣብ መጋግባ ኣሎ፣ ኣብ ኣልባሳት ኣሎ፣ ኣብ ብዙሕ ነገር እዩ ባህሊ። ኤርትራውያን ድማ ብጣዕሚ ኣብ ባህሊ ዘተኮርና ኢና። ኣከዳድናና ድማ ቁርትለይ ዲሰንት ጌርና ክንክደን፣ እቲ ፋሽን ሾው ድማ ኣብ ተፈላለየ ቦታታት፣ ኣብ ክንዲ ኣብ ክለብስ፣ ኣብ ክንዲ ክስታይ ዝኸውን። ንምንታይ መብዛሕትአን ሕጂ ኣነ እዞም ሞዴላት ዝረኣኹወንስ ፕሮፌሽናልስ እየን። ሕጂ ብእዋነን ኣትየን ገዝአን ንጽብሒቱ ስራሕ ዘለወን እየን። ጽባሕ ንግሆ ኣዴታት ዝኾና፣ ሰብ ሓዳር ዝኾና ስለ ዝኾናሲ፣ ኣብዚ ከምዚታት ቦታታት ቁርብትለይ ኣሰካፊ ስለ ዝኾነ፣ እቶም ስድረአን እውን ኣይፈቕዱለንን እዮም። ሕጂ ኣብ በዓል ከረን ገለ ከቢድ እዩ። ስድረአን ኣይፈቕዱለንን እዮም። ግን ድሕሪ መሓጀባ ፋሽን ሾው ክትገብር እንድሕሪ ክኢላ፣ ስድራኣ ፈቒዶምላ፣ ኣብ ጽቡቕ ደረጃ በጺሕና ኣለና ማለት እዩ። እሞ ሓሳባትና እንዳጠቓለልና እንዲና፣ ምናልባት ኣብ መወዳእታ ደምዳሚ ሓሳብ ክኸውን ይኽእል ዝብሎ፣ ወይ ድማ ለበዋ እውን ክኸውን ይኽእል እዩ ዝብሎ፣ እቲ ውድድር ቁንጅና፣ እቲ ኢንዳስትሪ ብዓቢኡ ንኽዓቢ ኣብ ሃገርና እንታይ እዩ ክግበር ዘለዎ? እቲ ንቕሓት እውን ናብቲ ዝድለ ደረጃ ንኽበጽሕ እንታይ እዩ ተበግሶ ክውሰድ ዘለዎ? ቀዳምነት ንጀምር ብስድራ። ስድራ ጸላም ትኹን ቀያሕ ትኹን ብሓደ ዓይኒ ክንሪኦም። እቲ ንጸላም ቁርብትለይ ስክፍታ ይገብረሎም ስድራና። ሕጂ ብኡ ዝኣክል እተን ደቂ ኣንስትዮ ኣብ ክሬም መቂሒ ምግባርን ኣብ ደጋዊ ጽባቐን ከተኩራ ጀሚረን። ካልኣይ ነገር ድማኒ እቶም ስድራ ሞዴሊንግ ከም ፕሮፌሽናልስ ንክወስድዎ ኢንቮልቭ ክገብሩ ኣለዎም። ምስተን ሞዴላት ወይ ምስቶም ሞዴላት ኣወዳትን ኣዋልድን ስለ ዘለዉ ኢንቮልቭ ክገብሩ ኣለዎም። ኣብቲ ፋሽን ሾው ክኸዱ ኣለዎም፣ ክፍርሙሎም ኣለዉ። ከም ተገዳስነት ሕጂ ኣነስ ናይ ግድን ሓንቲ ሞዴል እንድሕር መጺኣትንስ ናይ ኣቦኣን ናይ ኣዲኣን ቴሌፎን እወስድ እየ። ካብ ሰዓት እዚ ክሳብ ሰዓት እዚ ምሳና እያ መጀመርያ እትገብሮ ፋሽን ሾው እውን ንሶም ክህልዉ ኣለዎም። ስለዚ ተቐዳምነት ካብ ገዛ እዩ። እዚ እቲ ኣብ ሃገርና ዘሎ ምቅርራባት እዩ። ብቐዳማይ እውን ስኒት መንሽን ገይራቶ ነይራ ተዘይተጋገ ኣብቲ ኢንተርቪው። እተን ኣብዚ ናይ ሚስ ዩኒቨርስ ኣትየን ዝወዳደራ ዘለዋ እንታይ ዓይነት ሞያታት ኣለወን፣ እንታይ ዓይነት ትካላት ኣለወን ገለ ትገልፀን ነይራ እያ። ሕጂ እዚ ዓቢ ስጉምቲ እዩ። ብቐሊል ክረአ ዘይብሉ ነገር እዩ። ሕጂ ምናልባት እቲ ንሕና ከም ህዝቢ ክንርድኦ ዘለና እንታይ እዩ ኮይኑ ዝስምዓና ኣነ፣ እዘን ኣብ ኤርትራ ዝፈርያ ዘለዋ ብሽም ናይ ሞዴል ተባሂለን ዝፈርያ ዘለዋ ናይ ገዛእ ርእሰን ፕሮጀክት ሒዘን ክመጻ እየን ማለት እዩ። ከምዚ ስኒት ጓልና ሒዛቶ መጽያ ዘላ ናይ ካንሰር ይኹን ናይ ብረስት ካንሰር ይኹን ናይ ናይ ቆልዑት ሕሙማት ሒዛቶ መፅያ ዘላ ዝሓመሙ፣ እዘን ብሕጂ ዝመፃ ካልኦት ኤርትራውያን እውን ነናተን ፕሮጀክት ሒዘን ክመፅያ እየን ማለት እዩ። ሕጂ እዚ ዓብ ኣድቫንቴጅ እዩ ንዓና። ዓብ ኣድቫንቴጅ ክብለኩም ከሎ ከምዛ ዓይነት ሕብረተሰብ ከተጥሪ፣ ከምዛ ዓይነት ፕሮጀክት ሒዘን ክመፃ እሞ ምስ ዓለም ክወዳደራ እሞ ሽዑ መፅአን ኣብ ኤርትራ ዝኾነ ትካላት ክተኽላ፣ ብኡ ቢሉ ንዓና እውን እጃምና ከነበርክት ኣብቲ ጉዳይ ናይ ሃገርና ይሕግዘና እዩ ማለት እዩ። ስለዚ ብቐሊል ክረአ ዘይብሉ ነገር እዩ። ኣብቲ ፅሑፍ እውን ብተደጋጋሚ ነዚ ስለ ዝሰማዕኩ እየ ነግረኩም ነይረ፣ ፅሕፈልኩም ነይረ። ካባና ናባና እየ ትብሎ ነበርኩ። ነዚ እዩ። ስለዚ እተን ብድሕሪ ሕጂ ዝመፃ ፍሬዳ ተፍርየን ደላ ደቂ ኣንስትዮና፣ ፍሬዳ ሓንቲ ካብተን ዝፈትወን ናይ ዲዛይን እያ። ብጣዕሚ ዘድንቓ ሰብ እያ። ፎር ልዕሊ 10 ዓመት እውን እፈልጣ እየ። ኣብ ኤርትራ ኩሉ ግዜ ልዑል ዝኾነ ኣበርክቶ ኣለዋ። ኣብ ኤርትራ ከዓ ብዙሕ ናይ ክዳውንቲ ናይ ዲዛይን እውን ተፍርያ ማለት እዩ። ኣይ ቲንክ ቅድሚ ሕጂ ተዘይተጋግየ በዓል ዱባይ ድያ ገሊኣ ነይራ መስለኒ። ሕጂ ግን ከምዚ ዓይነት ፕሮግራማት ኣፍርያ፣ ከምዚ ዓይነት ፕሮግራማት መሪሓ ትኸይድ ስለ ዘላ፣ ንፍሬዳ ኣብ ውሽጢ ሃገር እቲ መንግስቲ እውን ብድሕሪኣ ኮይኑ ዝኾነ ምትብባዕ፣ ዝኾነ ትደልዮ ነገር ክምልኣላ እንዳተማሕፀና፣ እዚ ተበጊሱ ዘሎ ናይ ሞዴልስ ዝመስል እሞ ብኡ ቢሉ ከዓ ንሃገር ዝጠቅም፣ ብኡ ቢሉ ከዓ ንደቂ ኣንስትዮ ዝጠቅም ካብ ኮነ ኩላትና ድሕሪ ሕጂ ኣብ ጎነን ክንከውን ኢና ማለት እዩ። ስለዚ እዚ ናይ ስኒት ርኢናዮ ዘለና ዓወት ነዝን ወዲ ከምዝን ዝለዓለ እንድሕሪ ሕጂ ምትብባዕ ዝፈጥር እዩ ማለት እዩ። ኢቭን ዶ ስኒት ሓፍትና ከምቲ ዝበልኩኹም ብዙሕ ስትራግል ኣሕሊፋ ናብዚ ደረጃ እዚ ክትበፅሕ ብዙሕ ሽግር ኣሕሊፋ፣ ዋላ እውን ፍሽኽ እንዳበለት እንዳኸደት እንዳረኣኹማ ብዙሕ ኣብ ናይ ስድራኣ፣ ኣብ ናይ ጉዕዞ ህይወታ እውን ከይተረፈ ብዙሕ ሽግር ኣሕሊፋ እያ ኣብ ንእሽተይ ዕድሚኣ ማለት እዩ። ግን ኣምላኽ ሓያል ክገብረካ ተደኣ ኮይኑ ኩሉ ግዜ ብሽግር ከሕልፈካ ኣለዎ። ኣይ ቲንክ ብናተይ ርድኢት እዩ። ግን ኩሉ ግዜ ከምኡ ከይሕለፍካ ሓያል ሰብ እውን ክትከውን ኣይትኽእልን ኢኻ። ናይ ሕንቃቐ ወይ ናይ ስኢልካ ናይ ጆከር ገለ ኮንካ ክትተርፍ ወይ ናይ የማነ ፀጋም ኮንካ ክትተርፍ ማለት እዩ። ስለዚ ስኒት ሓያል ክትከውን ተደኣ ኮይና በቲ ዝሓለፈቶ ሽግር እዩ። ንሕና በዚ ኣብ ጎና ኮይና ኣምላኽ እሞ ኣብ ልብና ሓደ መልእኽቲ ሂብና፣ ነቲ መልእኽቲ እቲ ሰሚዕና ንስኒት ኣብ ጎና ምዃንና ኮሊልካ ኮሊልካ ነቲ ንሳ ትገብሮ ፕሮጀክት ምትብባዕ እዩ። ኮሊልካ ኮሊልካ ከዓ ነተን ብሕጂ ከፍርያ ዝመፃ ደቂ ኣንስትዮ ምትብባዕ እዩ ማለት እዩ። ስለዚ ነዚ ብንእሽተይ ክንሪኦ የብልናን ክብል ኢለ እየ። ምናልባት እታ ናይ ሎማዓንቲ መደበይ ኣይ ቲንክ በዚኣ ትኣኽለኒ ማለት እዩ። ቁሩብ ከማን ኣንዊሐልኩም ኣለኹ። ኣገዳሲት መደብ ስለ ዝኾነት እየ። ኣብ ናይ ኤሪ ሊንክ ኣቲኹም ረኣይዋ። ኤሪ ሊንክ ኣብ ሃገርና ኮይኑ ዝዝርግሖ እዋናዊ ዝኾነ ቪድዮታት፣ ኣቲኹም ሰብስክራይብ እውን ግበርሉ። ብጣዕሚ ዝፈትዎ ቻነል እዩ። ቀጥታ እዩ ዘሕልፈልና። ኣይ ዊሽ ከምኡ ዓይነት ቻነላት ሞር ተትህልዋ፣ ግን ኤሪ ሊንክ ኢልኩም ኣቲኹም ኣብኡ ኣሎ ማለት እዩ። እቲ ሞር ክስታይ ካብተን ዝፈትወን ቻነላት እየን ማለት እዩ። ስለዚ ኣብኡ ኣሎ እቲ ናይ ሙሉእ ትሕዝቶ ናይ ፍሬዳ፣ ሙሉእ ትሕዝቶ ናይ ስኒት ኢንተርቪው ኣብኡ ኣሎ ማለት እዩ። በዓል ህድሞና ኢንተርቴይንመንት ገለ ኣለዋ ብዙሓት ቻነላት፣ ግን ከም ሓሳብ ኣብ ቅድመይ ስለ ዘላ እየ ነዛ ቻነል ዝዛረበላ ዘለኹ ማለት እዩ። ሶ እዚኣ ኮይና ኣብ መወዳእታ ሓንቲ ከም መስሓቕ ኢለ ዘቕረብኩ ኣላ ሓንቲ ቪድዮ፣ ብኣኣ መደበይ ክዓጹ ማለት እዩ። ስለዚ ህዝቢ ኤርትራ ቅድሚ ናብኣ ምስጋረይ ሓድነትካ ቀጥ ኣብል። እዚ ብየማነ ጸጋም ዝመጽእ፣ እዚ ንሓደ ክልተ፣ ብሓደ ክልተ ብንእሽተይ ይኹን ብዝተፈላለየ ምኽንያት ኣብ ጌጋ መንገዲ ኾንካ ሓውኻ ክትጸርፍ፣ ኣብ ጌጋ መንገዲ ኾንካ መንግስትኻ፣ ህዝብኻ፣ ሃገርካ ክተዋርድ ዝጸናሕካ ይኹን፣ መንገዲ ከይድካ ኣብ ጌጋ መንገዲ ዝጸናሕካ ድሕሪ ሕጂ ወዲእና ኣለና። ናይ ከምኡ ዓይነት መድረኽ የለን ኣብዚ ከባቢና። ሓደ ይበል፣ ሓደ ጭፍሉቕ ይበል፣ ሓደ ዘይረብሕ ናይ ዩቱበር በል፣ ሓደ ዲበላ ይበል፣ ብዘየገድስ ንሕና ካብዚ ሰዓት እዚ ሓድነትና ኣትሪርና ክንከይድ ጥራሕ እዩ ዘዋጽኣና። ስለዚ እቲ ፖሊስታት ናይ ሃገርና ጽቡቅ ጌርና ንፍለጦ፣ እቲ ንኸዶ ዘለና ንኣትዎ ዘለና መድረኽ እውን ጽቡቅ ጌርና ንፍለጦ። ሕቶ ኣለና ከዓ ብዘይ ንሕስያ ንሕተት። ምኽንያቱ ንሓቶ ንሕና ንለውጢ እዩ። ዝኾነ ለውጢ ክነምጽእ ኣካል ናይቲ ለውጢ ኮይና እንዳሰርሓና ነቲ ለውጢ ክንሓተሉ ጽቡቕ እዩ። ኩሉ ግዜ ከዓ ተሓባበርትን ተሓጋገዝትን ኮይና ቀሪብና ነቲ ንደልዮ ነገር ክንሓትትን ነቲ ንደልዮ ነገር ተበግሶ ወሲድና ብዝተፈላለየ መንገዲ ለውጢ ምጺና ክንሰርሓሉ ጽቡቕ እዩ በሃላይ እየ። ኣብኡ ከለኹ ሓንቲ ዘይወዳእክዋ ፕሮግራም ኣላትኒ ቅድሚ ምዕጻወይ ከይበጻሕክዋ ክነግረኩም ኣይደልን እየ፣ ግን ኣነ ከምቲ ቅድሚ ሕጂ ፕሮግራም ክሕዝ እየ ኢለኩም ነይረ ብኤርትራ። ገና ኣይተወደአትን ኣላ፣ ግን ኣብ ምጅማራ እየ ዘለኹ። ኣብ ማይ ተመናይ ኩዕሶ ናይ ተፃወቲ ንኣሽቱ ቆልዑት ክሕዝ እየ፣ ናይ ደቂ 13 ዓመት ማለት እዩ። ምስ ዝምልከቶ ኣካል እውን ኣብ ምዝርራብ ኣለኹ፣ ወረቓቕቲ የቕርብ ኣለኹ። እዚኣ ከም ሓንቲ ፕሮጀክት ክሕዛ እየ ማለት እዩ ኣብ ኤርትራ። ስለዚ ፅባሕ ንግሆ ድሕሪ 5 ዓመት ናይ ኤርትራ ወኪሎም ደም ክፃወቱ፣ ዋላ ናይ ዓለም ወኪሎም ኣብ ዓለም ከይዶም ደም ክፃወቱ ሓቢርና ክንሪኦ ኢና ማለት እዩ። ስለዚ በብወገና ደድከኣለና ዓቕሚ እንዳገበርና ምስቲ ውሽጢ ሃገርና ዘሎ ድዋሰብ ዝኾነ ይኹን ፕሮጀክት እንዳውፀና እንዳኸድና፣ ከምዚ ሚካ ሓውና፣ እዚ ኢንጂነር ናይ፣ I think ናይ ኮኮናት ገለ ኢሉ እውን ጀሚሩ ኣሎ። እታ ዌብሳይት ኣይቀፀልናያን ኣይሓገዝናያን እምበር፣ ከምኡ እውን ኣሎ ሓደ ናይ ከምኡ ማናጅመንት ትገብር ኤርትራዊ ካናዳ ዘሎ ማለት እዩ። ኣምቻ ሓውና ኣብ ናይ ኣወል ስዒድ ሰሚዕና ኣለና ማለት እዩ። ስለዚ ኩላትና በብዝከኣለና ዝተፈላለየ በቲ ናትና ሞያ በቲ ንሕና ንደልዮ ነገር እንዳገበርና ንተሓጋገዝ ክብል እየ ዝደሊ። ካልእ ማልእ ግዜ የብልናን ጥራሕ በልዎም። So ናብታ መስሓቅ ቪድዮ ኢለ ዘቐረብኩልኩም ክምለሰኩም ማለት እዩ። ድልዋት ዲኹም ክስሕቁ? ኦኬ፣ ንኺድ ሓቢርና ንስሓቅ። እዚ ዝሓለፈ ግዜ ናይ 20 ገለ መለን ዓመት ሓንቲ ስጉምቲ ክኸዱ ዘይከኣሉ ግን ሸቃጦ እንዲና ብጣዕሚ እዮም ዘስሕቁና። ኣነ ከቕርባ ኣይደልን እየ እዛ ቪድዮ እዚኣ፣ ግን ሎሚ ንግሆ ምስ ሰማዕኳስ ዳርጋ ብዘይ መደብ እየ ከማን እዚኣ ሲ ከም መስሓቅ ከምፃ ክእል ኣለኒ። ምክንያቱ እቲ ካብቲ ድራማ ንላዕሊ እዩ ሲ ሓንሳብ ሓንሳብ እቶም ከምዚ ዓይነት ሰባት ድራማ ክሰርሑ ከለዉ ዘስሕቐካ ይበዝሕ እዩ። ሕጂ ናብታ ቪድዮ ከእትወኩም እየ። ንኺድ። እቲ ዝሓሰቦ ልዕሊ 560,000፣ እቲ ወፂእዎ ዘሎ ገንዘብ ካብ ናብ 250,000 ዝግመት ባጀት ናይዛ ጅቡቲ ትበሃል ዓዲ እዩ እዚ ገንዘብ እዚ። ባጀት ናይ ሓደ ሃገር ዝኸውን ገንዘብ እዚ። ድሓር ከዓ ይብል ነይሩ ከዓ፣ ተዛወሩ፣ ታይላንድ በፂሐ መፂአ፣ ኣነ ቆልዑተይ ሒዘ ታይላንድ በፂሐ መፂአ፣ ንስኹም ከዓ ተዛወሩ ፋኬሽን ኪድ ይብለና። ንሕና ደኣ ብምንታይ ክንዛወር? ኣንታ ኢዱ ትሒዞሞ፣ ኢዱ እንዳጠወየ ኢዱ ትሒዞሞ ህዝብስ ተዛወር ተናፈስ። ንታይላንድ ከይዱ በፂሑ መፂኡ። ኣነ ኣብዛ ቱርኪ በፂሐ መምፃኹ። ገንዘብ ከዓ ታይላንድ ተዛወሩ ምስ ደቀይ በቃ ታይላንድ በፂሐ መፂአ ኢሉ ከዓ ይጉስጉስ። ድሓር እንታይ ከዓ ይብልስ፣ ኣታ ኮንኩም ኣታ ክሳብ ሕጂ 40 ደቂቕ ጌርናሲ ዋላ ሓንቲ ይወሰኸትን ዘላ ኢልካ። ከመይ ጌራ ክትውስኽ? ቀዲምካ ከዓ ወሲድካዮ እቲ ገንዘብ። ብጎፋንድምን ብገለን ኢሉ ዘተሓዝካዮ ህዝቢ ሲ ከመይ ውቅጥ ካርታ ገይሮም ከም ዝበልዕዎ ዘለዉ። ቁማር እኳ እዩ። ውቅጥ ካርታ። ናይ ብሓቂ ብጣዕሚ እዩ ዝገርመካ። ቁማር እዩ። እዋይ ሕርብና፣ እዋይ ክኽእልዎ። ውቅጥ ካርታ። እዋይ ሓይሊ። ባ! 550,000 ጎል ኢልካ ጎፋንድሚ ሲ ጅቡቲ ባጀታ 550,000 ይበፅሕን እዛ ጅቡቲ ክንሰናዕፈ ትኸውን ዓዲ። ናይ ጠበቃን ናይ ገለን ኢልካ ኢዱ ዘትሓዝካዮ ህዝቢ፣ ጎፋንድሚ ኢልካ ኢዱ ዘትሓዝካዮ ህዝቢ ተመሊስካ ከዓስ ኣሽካዕላል ኣብ ታይላንድ ከድኩም ተዛወሩ። ኣነ ኣብ ታይላንድ በፂሐ መፅየ ቆልዑተይን ደቀይን ረእይዎም ኣራንሺ ይመስሉ ገለ ኢሉስ ይምዕድ ከዓ ማለት ከምኡ ይገብር። ኦኬ፣ ኣነ ብጣዕሚ እንዲዮም ዘስሕቑኒ እዞም ተቐየምቲ መሳኪን፣ ዝጠቕምዎም እንዲ መሲሎም ደድሕሪኦም ይኸዱ። ብዛዕባ ኢሳያስ ሕማቕ ስለ ዝተዛረቡ፣ ብዛዕባ መንግስቲ ኤርትራ ህግደፍ ስለ ዝበሉ ገለ ከምዚ ገለ ፍታሕ ዘምፅሎም መሲሎም ደድሕሪኦም እዮም ዝኸዱ ነይሮም መሳኪን። ክንደይ ጉርሃት ማለት እዩ። ሕጂ መወዳእትኡ ግን ቀስ ብቐስ ተረዲእዎም ማለት እዩ። ትማሊ መርከብ ንግዛእ ብልዎም ገለ ገንዘብ ኣዋፁ፣ በቃ ከምዝላ ኢቨንት እሞ በቃ እዚ ኣድግና ሓሞዲ እዩ ድውክል ዶ ንገለ መለ ውዳበታት እዩ ድውክል ዶ ንተቐናቐንቲ ዶ ገለ መለ ኢሎም እዮም ድእክብዎም። ሕጂ እቲ ገንዘብ ኣበይ ይኸይድ? ንዕኦም መህብተሚ ገይሮሞም ማለት እዩ፣ ገይሮሞም ማለት እዩ፣ ከምዚ ቢዝነስ ማለት እዩ። ስለዚ ሕጂ ተረዲእዎም ክኸውን ተስፋ ንገብር። ከም በዓል እዚ ብዛዕባ ሃገር ክሓስቡስ ይትረፍ፣ ከም በዓል እዚ ብዛዕባ ፖለቲካ ክዛረቡ የሕዝን እንድዩ። ግን I think ግዜ ደምፅኦ፣ ዕድል ረኺቦም ነቲ ዘሎ ሰብ ተላጊፆምሉ ማለት እዩ። ሕጂ ድማ ብዛዕባ ኢሳያስ ሓደ ሕማቕ ስለ ተዛረበ፣ ብዛዕባ ህግደፍ ሕማቕ ስለ ተዛረበ ሓደ ንዓኻ ከም ሓደ ሽግርካ ክፈትሓልካ፣ ንዓኻ ከም ራህዋ ከምፃልካ፣ ፍትሒ ከምፃልካ ገለ ጌርካ ቆፂርካ ደድሕሪኡ ትኸይድ ተንጨብጭበሉ፣ ሽዑ ንሱ ዕድል ኣብ ዝረኸበሉ እትው ኢሉ ጁባኻ መዝሚዝካ ከይድ ማለት እዩ። ስለዚ ቅድሚ ሕጂ ናይ ቦውጥ ተባሂሉ ቦውጥ፣ በቃ መርከብ ክንገዝእ፣ ነቶም ከምዚ ካብ እስራኤል ዶ ናብ ገለመለ ተባሂሉ ማለት እዩ። ኣበይ ኣትዩ ግን ትሰልቲ ዝሓተሉ ሰብ የለን። ሕጂ እዚ እውን ኣካል ናቱ እዩ ማለት እዩ። ብዛዕባ ናይ ሓደ ዜጋና፣ ወዲ መን እዮም ዝብልዎ፣ ወዲ ወርቁ ዝብልዎ፣ ምስ ዓረፈ እዮም ከምዚ ገይሮም ነታ ኩነታት ተጠቂሞምላ ማለት እዩ። ስለዚ ንከምዚ ዓይነት እውን ናብ ረብሖኦም ክቕይርዎ ዋላ ሓደ ዘሰክፎም ኣይኮነን ማለት እዩ። ኣነ ብዛዕባ እዚኦም ክዛረብ ማተይሲ ሕፍረኒ እውን እዩ። ብዚ ግዜ እዚ ግን ብጣዕሚ ስለ ዘስሓቐትኒ ጥራሕ ኣብዚ መፅአ ወይ ድማ ቬኬሽን በፂሕለን ጣጢለን መፂሎ ማለት እዩ ሰልጥኹም። ስለዚ ኣይትተሃመሉ፣ ኣይትተሃመሉ ደቂ ዓበይቲ። ህዝቢ ኤርትራ ረኣይዎ፣ ኩነታት ናይ ዓለሙ ፅቡቅ ገይሩ ስለ ዝሪኦ፣ ኩነታት ናይ ሃገሩ ፅቡቅ ገይሩ ስለ ዝፈልጦ፣ ተፀሚሙ ተዓጊሱ፣ ነገራት በቲ ዝጥዕም መንገዲ ክጣጣሕ ምእንቲ፣ ነገራት በቲ ዝጥዕም መንገዲ ክጅመር እሞ ተሓሸ ናይ ምዕባለ፣ ተሓሸ ናይ ጉዕዞ መንገዲ ፈጢርና ድማ ብኡ ተመሪሕና ንክንከይድ ህዝቢ ኤርትራ ካብ ድፋዕ ወሪዱ፣ ካብ ምክልኻል ሃገር ወሪዱ ሓድሽ ነገር ይጅምር ኣሎ እሞ ነዚ ብግቡእ ተረዲኡ ድማ ህዝቢ ኤርትራ ብትዕግስቲ ክኸይድ ኣሎ ማለት እዩ። ስለዚ ኩሉ ህዝቢ ኤርትራ ብትዕግስቲ ክኸይድ እዩ ዘለዎ። ከምቲ ኩሉ ህዝቢ ኤርትራ ተዓጊስዎ ዝኸይድ ዘሎ ዘይኮነ፣ ንህዝቢ ኤርትራ ዘይኮንኩ፣ ሶሪ፣ ነቶም ሓደ ክልተ ተፈንጪሎም ብዝተፈላለየ ምኽንያት እንተስ ንዓና ከዝድዑ፣ እንተስ ብፍላጥ፣ እንተስ ብዘይፍላጥ ክኸዱ ዝጸንሑ፣ ንዕኦም እዩ እቲ መልእኽተይ። ከይትህመሉ። እሞ እዚአን ክብለኩም ኢለ እየ መፅየ ሎማዓንቲ። ብሩኽ ቅነ። ኣብ ዝቕፅል ዝኾነ ይኹን ሓድሽ ተልዩ ናይ ስኒት ክዝርግሓልኩም እየ። ስኒት ትማሊ ዕሊል እያ ነይረ እየ። ሰላም ኢላትኩም ኣላ። ብጣዕሚ ተሓጒሳ ኣላ። ብጣዕሚ፣ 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 ብጣዕሚ ተሓቢና ኣላ። ተሓጒሳ ኣላ። ናይ ብሓቂ ክትሕጎስ ዝግባእ ሰብ እውን እያ። ንህዝቢ ኤርትራ እንቋዕ ሓጎሰካ ደጊመ። ነቦኣ ወላዲኣን ንሓፍታን ከዓ እንቋዕ ሓጎሰኩም ደጊመ። ንመሪሕነት ናይ ኤርትራ እንቋዕ ሓጎሰኩም። ንኣባላት ኤምባሲ ብትገብሩላ ደገፍ እውን ነበርኩም እውን ብጣዕሚ እንቋዕ ሓጎሰኩም። እንቋዕ ሓጎሰና ንኩላትና፣ ነቦታትና፣ ንሕዋትና፣ ነያታትና፣ ኣብ ውሽጥን ኣብ ደገን ዘለኹም ህዝቢ ኤርትራ እንቋዕ ሓጎሰና። እቲ ክረአ ዝግብኦ ቃልሲ ተራእዩ፣ እቲ ዝነበረ ክርክር ኣብኡ ተዓዊትና ወፂና ኣለና። እቲ ዝቕፅል ከዓ ወርቂ ሒዝና ንዓድና ክንእትዋ ነዛ ንግስቲ ክንዳለው ኢና፣ ክንሸባሸብ ኢና ማለት እዩ። ድሕሪኡ ኣብ ዋሽንግተን ዲሲ ዝኾነ ይኹን ናይ ምድላዋት ክንገብረላ ኢና ማለት እዩ። ሓንቲ ከይረሳዕኳ ከለኹ ናይ መወዳእታ ናይ ኣብ ዝቕፅል መደብ ክሰርሓላ እየ። ምናልባት ኣብ ዝመፅእ ዘሎ ዊኬንድ ቀዳም ሰንበትን ክሰርሓላ እየ። ናይ ኣርቲስት ፎር ኤርትራ እዩ፣ ኣብ ሲያትል ዝካየድ እዩ። ነዚ ኣርቲስት ፎር ኤርትራ ብስፍሕ ዝበለ ተዳልዮምሉ ኣለዉ። እቲ ፖስተራት ክወፅእ ክጅምር እዩ ሕጂ። ኣብ ከባቢ ሲያትልን ከባቢኣን እንተለኹም፣ በዓል ኦረገን በል፣ በዓል ዋላ ካብ ካሊፎርኒያ እውን ከይተረፈ ኣብኡ መፂኹም ተሳትፎኹም ከተረጋግፁ ፅቡቅ እዩ። ምክንያቱ ዓቢ መደብ እዮም ሒዞም ዘለዉ፣ ተወፍዮም ሓንቲ ሳንቲም ኣታዊ ዘይብሎም ንዕኦም ግን ንሃገር ኢሎም ዝሰርሑን ዝፅዕሩን ዘለዉ ኣሕዋትና ኣለዉ፣ ብሉፃት ኣሕዋትና ኣለዉ፣ ግዜኦም እውን ዝስውኡ ኣሕዋትና ኣለዉ፣ ነዚ መደባት ዘካይዱ ኣለዉ። ህዝቢ ኤርትራ ከዓ ኣብ ከባቢ ሲያትል ዘሎ ብምሉኡ ኣብ በዓል ኦረገን በል ኣብ ዝተፈላለየ ንኣሽቱ ሓውሲ ከተማታት ዝመስላ መፂኡ ኣብ ዲሰምበር 5፣ 6፣ 7 እንተዘይተጋግየ። ብዝኾነ ግን እታ ፖስተር ስለ ትወፅእ ንሕና ኣብታ ፖስተር ንከታተላ። ኣብዚኣ ኩላትና ተሳተፎና ከነረጋግፅ እየ ድምሕፀን። ኣብኡ ከለና ከዓ ንራኸብ። ኣብኡ ከለና ከዓ ተዘናጊዕና ኣነ ክመፅእ እየ፣ ካልኦት እውን ክመፁ እዮም። ኣብኡ ከለና ከዓ ተዘናጊዕና ሓድነትና ትሪርና ተማሳጊና ከዓ ንፋኖ ማለት እዩ። ግን ኣብ ዝቕፅል ቪድዮ ሞር ክሰርሕ ኣብ ትቕፅል ዊኬንድ ማለት እዩ። ስለዚ ብሩኽ ቅነ፣ ኣብ ትቕፅል መደብ ስጋብ ንራኸብ። ደሓን ቀንዩ።